ኣምባሳደር ሃገር ኤርትራ ኣብ ኣባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተ ማርያም ብ17 ለካቲት ወረቐት ስርሑ ንንግስቲ ኤልሳቤት ዳግማዊት ኣረኪቡ ኣብቲ ኣብ ህንፃ ባኪንሃም ዝተካየደ ስነ ስርዓት ንንግስቲ ኤልሳቤት ኣባይ ብሪጣንያ ምስ ኤርትራ ዘለዋ ዝምድና ናብ ዝለዕለ ደረጃ ንምድያቡ ዘሎ ድሌት ድሕሪ ምግላፅ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና ንህዝቢ ኤርትራ ድማ ሰላምን ብልፅግናን ተመንያ ኣምባሳደር እስቲፋኖስ ብግድኡ ኣብ መንጎ ክልቲአን ሃገራት ዘሎ ፅምዶ ክምዕብል ዘሎ ሰናይ ድሌት ዝሓቆፈ መልእኽቲ ፕረዚደንት ኢሳያስ ድሕሪ ምርካብ ዝምድና ኤርትራን ዓባይ ብሪጣንያን ናብ ዝለዕለ ደረጃ ከም ንምባሉ ኣበርቲዑ ከም ዝሰርሕ ኣረጋጊፁ።